اقل عدقا فانت تدمانا وقتين تاور بارود وحتين انت امر على ليك تتوقسين وقتين ابايك هم القضاء والدفين ابايك وقتين من سميت كبهررا يا ماذا دوب عن قرار يا كررا محمدي ما ترهان كافلا ترحان كفلا للتعلم كله من قال تعلم قلبك قاسن تحسب تتحلم للتعلم كله من قال تعلم اقل عد قاسن تحسب تتحلم واللي قبيل من قابز تتعشم يتتهكي حقايل بقوى الكرم بروح عدو وبلهبته لفاش كافي وحبن بس تصور ودك الجلاب عباير تريا اسات حفن لكم سلماي ستيا ابايكا وبعلم بلا الدليا بس تصور ودك الجلاب عباير تريا اسات حفن لكم سلماي ستيا ابايكا وبعلم بلا الدليا تاريخنا حروتي كون وقرر لأمورودي مقطنهم كم مثل أولادي سرر لا يمن جبر بجلاكي عبي ونوش لتبادر من الحلمو زي ما حلمهم يتفسر شنو بحفن اللي تقلوم بأسر ريتريا مشاماتا اتقلبنا لتلم حادق واسر فارس انت وتفارس عود التطاقم تاريخ بدير حلفا بحبنو ويومتي انتقا كمطعنو فارس انت وتفارس عود التطاقم تاريخ بدير حلفا بحبنو ويومتي انتقا كمطعنو سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنان بحقنانيو ناي بحق سرح كازرس درفنا ودقرتنا نسمى زنينا ناي بحقي نجيغننتن كبرن كل خالنا يرترا منسينا يرترا هزبي يرترا نخلو منقسي يرترا نخلو كبر الزهب درفنا نسمى زنينا ناي بحقي أبزوان زي نحوارون نبارز خون السنة بواو سرحاتنا نرينا قاتلنا دما علمنا نبيت خيد الله انت يقبرالو ابزوبانا انت يبحلالو انت يقبرالو بكل من قد كنرن كنفتشن كنجمرينا تعما قداس زخونه تحستو افلي زخونه مدرخنا تاريخ سلازلنا دما لمانم كلنا بحدا كنريا كنفتننا لا يقبروا سبورت يقبروا دقفكم ما يتوحدوا حساب مودات دما مسانا صنعنا بلنا مجمريا بزي أقداس فصاميتات كنجمر كنفتننا. Attempts by the RSF and aligned actors to establish a government in RSF-controlled territory in Sudan are unhelpful for the cause of peace and security in Sudan and risks a de facto partition of the country. We share the Secretary-General's deep concern at the announcement by the Rapid Support Forces and affiliated civilian actors and armed groups of a political charter that expresses an intention to establish a governing authority in areas of their control. كم نريد لنا أب Security Council مالتي أمريكا عد إنجليز كالوت هجرات علمون انتقونا نتي ناي RSF منجسي أب كينيا زقومي كم زك أو موزر لوان أبجيجا كم استفدت أمن ينقر له السطر هيدا كونجن أب زك نريو خلنا هذا حبري تاون وتشيله State Department in أمريكا أب تعتمر حنتنا ماركو روبيو. The State Department is deeply concerned by the reports of the RSF aligned actors. لذي ولا أمانيل بدا ماريمون بوست جيروانيرو بحفشة أبزي أندريا زلنا. The US is deeply concerned but تزق برزولونا RSF كالم منجستي أب كينيا زقومي صبوا كم زي تسمعوا ويون concerned كوينهم زلوا سكات كم سمعوا زلون زدما نتكبابي أرانا unhelpful for peace and security of the country and risks further instability and de facto partition of the country. لذي إزاي تغيير زلوا كنتات أب كينيا صحتت مهانون نابكال زي تدلي ممغالنا يتحقر كوسط كم زغلي زنقر زلوا إذا مالات منقس أمريكا أبت قدايت إيدي بلوني الكاكت زارب ولا تخل قداي كم زي كونه مجنزابي اللي بعفهم زبلون سقوم تتاتنا تومننا هنري ناي بحق زك عمون تخينهم قبل لكينيا أقدر ويقلك وجهم أنت زي اللجن بعف كان غتمثل تبلون أجر قون خلي كمتي
ደቡብ ሱዳን ዝተመቕለቱ ሕጂ እውን ምዕራብ ሱዳን ከመቕልዎ ይኽእሉ ኮይኖም ኢማራት ዝበሃል ኣብ ናይ ዶናልድ ትራምፕ ዓብ ሎቢ ከም ዘለዎ ይፍሉጥ እዩ ግን ዶናልድ ትራምፕ እንታይ ውሳነ ክውስን ይኽእል ይኸውን ክንርኢ ኢና ብሓፈሻ ናይ ኢማራት ድዩ ፅልዋ ክዓቢ ወላ ናይ ስዑድያ ምክንያት ስዑድያ እውን ኣንፃር እዚ ናይዚ ኩነታት ስለ ትብል ዘላ ናይ ግብፂ ናይ ብዙሓት ሃገራት ዓረብ ኣንፃር እዚ ኢማራት ኣብ ኬንያ ጌራቶ ዘላ ስለዝኸዱ ዘለው ጉዳይ ናብ ካልእ ክኸይድ ይኽእል እዩ ሓንቲ ቅድሚ ናብቲ ዓንዳር ኣካይዳ ኣብ ዞባና ዘሎ ምኻድና ኣማኑኤል እንታይ ኢሉ ነይሩ ኬንያ ሃዝ gathered Sudan's sanctioned ኬንያ ዝመረፀቶ ስጉምቲ ጌጋ ከም ዝነበረን ብዩኤስ ይኹን ብካልኦት ሃገራት ኤውሮጳ ዝተኣገደ ከም መንግስቲ ኣብ ዓዳ ከተንግድ ብምኻላ ዓብ ጌጋ ከም ዝፈፀመት እዩ ዝነግር ዘሎ ካብ ወፂና ግን እስከ ነዚያ ንስማዕ ሕጂ መጀመርያ ነዚያ ክረየኩም ስለ ዝደሊ ዘለኹ hear about Eritrea unless someone is calling for a regime change. But why is it that way? Why does a tiny country in Africa keep getting targeted by the US? You see, the Horn of Africa is already unstable. There's wars in Sudan, Ethiopia, Somalia, but on the other hand, Eritrea is stable. There's no civil war, not a single foreign military base, and most importantly, they're not entangled by the IMF debt traps. But unfortunately, the world that we live in, stability isn't always good news. But why is it that ብዛዕባ ኣሜሪካ ብዛዕባ ኤርትራ ዝኾነ ኣርቲክል ክሰምዕ እንተዘሊኻ ኩሉ ግዜ ሕማቕ ምስ ዝህሉ ወይ ሽግር ምስ ዝህሉ ትራዩ ኣብቲ ዞባቲ ካብ ዘሎ ኩሉ ዓይነት እግርግር ታኦንኮ ሰላምን ርግኣትን ዘለዎ ሃገር ኤርትራ እዩ ዝብል ዘሎ ኣብ ኢትዮጵያ ዘሎ ሲቪል ዎር ኣብ ሶማልያ ዘሎ ኣብ ሱዳን ዘሎ ኩነታት ኩሉ ኣብ ግምት ብምእታው እዛ ሃገር እዚኣ ተስፋ ናይ ሰላምን ርግኣትን ክትከውን ዝግባእ እያ እሞ ብኸምኡ ድማ ደገፍን ምትብባዕን ክወሃባ ዝግባእ እዩ በንጻሩ ከም ኤርትራ ዝኣመሰለት ናይ IMF መጋበርያ ዘይኮነት ናይ ወፃኢ ወታደራውያን መደበራት ዘይብላ ሓያል ዝኾነ ልኡላውነት ዘለዋ ነቲ ልኡላውነታ ድማ ሙሉእ ብምሉእ ቁፅፅር ዘለዋ ሃገር ተፈታዊት ኣይኮነትን ወይ ተደላይ ኣተሓሳስባ ኣይኮነን እዚ ኣተሓሳስባ እዚ ክነግስ ስለ ዘይደልዩ ድማ ናይ ኤርትራ ጉዳይ ኩሉ ግዜ ሕማቕን ፀለመን ክፍኣትን ክግበረሉ ካልኦት መጋበርያ ክኾኑ ኣጀንዳታት ዝወሃቦም ድማ ኣንጻር ኤርትራ ኩሉ ግዜ ሽግር ንኽፈጥሩ ቀዳምነት ከም ዝወሃቦም በዚ መንገዲ ድማ ኤርትራ ኩሉ ግዜ ዋጋ ምስ ከፈለት ምዃና እዩ ዝነግር እዚ መንሰይ ሽሙ ይፈለጥኮን ናቱ ጉዳይ ብዙሕ ግዜ ኢና ንርኢ ኣተባብዕዋ ኣብ ቲክቶክ እዩ ዝገብር መስለኒ ከምዚኦም ብዛዕባ ኤርትራ ዝዛረቡ ሰባት ክነተባብዖም ክንክእል ኣለና ኣገዳሲ ሓበሬታ እዩ ዝህብ ግን ኣብዚ ቻነል ኩሉ ግዜ ስለንብሎ ክብሪ ሃቦ ትክክለኛ ሓበሬታን ሓቀኛ ሓበሬታን ይህብ ስለ ዘሎ ቅድሚ ናብቲ ካልእ ስግንጢር ምሕላፈይ ኣብቲ ጎረቤትና ካብ ኢትዮጵያ ዝመፅእ ዘሎ ስግንጢር ምሕላፈይ እዚኣ ጥራይ ሓዙለይ ኤርትራ ንእሽተይ ሃገር እኮያ ንሕና እውን ብጌጋ ንብሎ ዘረባ ኣሎ ኤርትራ ንእሽተይ ከም ዘይኮነት ሓደ ሰብ ከምዚኣ ፅቡቕቲ ገይሩ ኣውፂዋ ነይሩ ኤርትራ ዓባይ ሃገር እያ 124,320 ኪሎሜትር ትርብዒት ኪሎሜትር ስፍሓት ዘለዋ እያ ኣብ ውሽጢ ኤርትራ ክትእትወን ትኽእል ሃገራት ኣብ ውሽጢ ኤርትራ ጥራይሲ ክቕመጣ ዝኽእላ ሃገራት ክነግረኩም እየ 10 ሃገራት ጠቂሶም ኣለዉ ዴንማርክ ዝበሃል ሃገር ኣብ ውሽጢ ኤርትራ ክኣቱ ዝኽእል እዩ ብ43,000 ኪሎሜትር ስኩዌር እዩ ዕቤት ናቱ ኔዘርላንድስ ዝበሃል ከባቢ 10 ሚልዮን ህዝቢ ዘለዎ ኣብ ውሽጢ ኤርትራ ክኣቱ ዝኽእል እዩ ትሪእዎ ኣለኹም በትሎ ደን ቤልጅየም ዝበሃል ኣብኡ ክኣቱ ትኽእል ላክሰምበርግ ዝበሃል ኣብኡ ክኣቱ ትኽእል ኣንዶራ ዝበሃል ኣብኡ ክኣቱ ትኽእል ማልታ ዝበሃል ኣብኡ ክኣቱ ትኽእል ሊክትሽታይን ዝበሃል ኣብኡ ክኣቱ ትኽእል ሳማሪኖ ዝበሃል ኣብኡ ክኣቱ ትኽእል ሞናኮ ቫቲካን ዝበሃሉ እዚአን 10 ሃገራት ኣብ ውሽጢ ኤርትራ ቦታ እውን ክተርፈካ ይኽእል እዩ እዚአን ሃገራት ተባሂለን ኔዘርላንድስ ንእሽተይ ሃገር እዩ ዝዛረብ የለን ጫቆይት ሃገር እዩ ቤልጅየም ንእሽተይ ሃገር እያ ዝብል የለን ስለዚ ኤርትራ ንእሽተይ እያ ዝብሉካ ደይመደይሎም ንሃገርና ንምጥፋዕ ዝጥቀምሉ ስትራቴጂ ምዃኑ ፈሊጥካ ድሕሪ ሕጂ ኤርትራ ምናልባት ውዕድ ህዝቢ ክህልዋ ይኽእል ግን ንእሽተይ ሃገር ኣይኮነትን ንእሽተይ እያ ዝብል ድማ ኣጀንዳ ናይ ካልኦት ንኤርትራ ንምርማስ ዝጥቀምሉ እዩ ነቅሓሉ ኩልና ክነቅሓሉ ኣለና ኤርትራ ዓባይ ሃገር እያ ዓባይ ንኽትከውን ድማ ክንሰርሕ ኣለና ዝግባኣ ክብሪ ክወሃባ ሜክ ኤርትራ ግሬት ኣጌን ሜጋ ዝብል ጭርሖ ዝያዳ ሃሽታግ እናገበርና ክንደፍኣሉ ኣለና ሜክ ኤርትራ ግሬት ኣጌን ንዝብል ፖሊሲ ክንቅፅል ኢና እዚ ወገን ኤርትራ ክኾን ከሎ ነፍሲ ወከፍና ድማ ክሰርሓሉ ዝግብኦ ክኾን ከሎ ኣብ ዞባና ብምኻድ መጀመርያ በዚ ክንጅምር እቲ ኢትዮጵያ ዝበሃል ዝብሎ ዘሎ ክንሰምዕ
ኢትዮጵያ ዶብ ተሳጊሩ መጥቃዕቲ ፈንየሎም ሓይላይር ኢትዮጵያ ኣብ ዝሓለፉ ሒደት መዓልታት ኣብ ሶማልያ አንጻር አልሸባብ ከቢድ መጥቃዕቲ ምፍናው ኣየር ከም ዘካየደ ተገሊጾሎም እቲ ዕጡቕ ጉጅለ ኣብ ቀረባ እዋን ካብ ሰራዊት ሶማልያ ዝተመንዝዐን ከተማታት ንምቁፅጻር ኣብ ዝጸንዓሉ ዘሎ እዋን ሓይሊ ኣየር ኢትዮጵያ ኣብ ዞባ ማእከላይ ሸበሌ ሶማልያ አንጻር አልሸባብ ናብ ውግእ ከም ዝኣተየ ተገሊጾሎም እዚ ምትእታው ነቲ ጉጅለ ዝገብሮ ዘሎ ምዕባለታት ንምምካትን ምርግጋእ ናይቲ ዞባ ንምምላስን ዝካየድ ዘሎ ጻዕርታት እናወስኸ ኣብ ዝኸደሉ ዘሎ እዋን እዩ ዝካየድ ዘሎ ኣዛዚ ናይቲ በአሜሪካ ስልጠነ ፍሉይ ሓይሊ ዳናብ ሶማልያ ዝነበረ ኣሕመድ ዓብደላህ ሻ ሓይሊ ኣየር ኢትዮጵያ ኣብ ልዕሊ ጉጅለ ዕጡቕ አልሸባብ ኣብ ትሕቲ ቁፅር ጽንሓ ከተማታት ዝካየድ ዘሎ ምድብዳብ ኣየር ይሳተፍ ከም ዘሎም ዝሓለፈ ሰሉስ ገሊጾሎም ሓይሊ ኣየር ኢትዮጵያ ኣብ ዝተዋደደ ጻዕሪም እቲ ኣብ ሶማልያ ንአልሸባብ ንምህራም ኣሜሪካ ብዝኣዘዞ ኣብ ገለ ነጥቢ ስጉምትታት ይውሰድ ከም ዝነበረን ሕጂ ድማ ሓይሊ ኣየር ናይ ኢትዮጵያ ምስ ናይ ሶማልያ ብሓደ ኮይኑ ስጉምቲ ወሲዱ ዝብል ዘረባ ንሰምዕ ኣለና አብይ አሕመድ ንዶናልድ ትራምፕ ንምሕጓስ አጀንዳታት ናይ ዶናልድ ትራምፕ ክኾኑ ዝኽእሉ እዮም ኢሉ ወይ እውን ነቲ ናይ ዶናልድ ትራምፕ ሓሳብ ኣብ ጎኒ ኢትዮጵያ ጌርካ ንዕኡ ንምሕጓስ ንአልሸባብ ንምጥፋእ ድዩ ግብረ ሽበራ ንምህራም ድዩ ኣብ ኩሉ መጋበርያ ንክኸውን ድልውነት ከም ዘለዎ ኢና ንርኢ ዘለና አንጻር ኤርትራ አንቂድዎ ዘለውን ኣካል ናይቲ አጀንዳ እዩ እቶም ሎቢስትስ ናቱ ብዙሓት ሎቢስትስ እንዲቆፂሩ ዘሎ እቶም ሎቢስትስ ናቱ ድማ እንታይ ክገብሩ እዮም ዝሰርሑ ዘለዉ አንጻር ኤርትራ አጀንዳ ንምግባር ኤርትራ ናይቲ ዞባ ስጋት ከም ትፈጥር ዘላ ክገብሩ ከሎ በቲ ፖለቲካዊ ስራሕ ብዙሕ ስራሕ ይሰርሕ ኣሎ ካልእ ድማ ምናልባት ሪኢኹሞ እውን ትህልው ትኽእሉ እዮም ግን ኣገዳሲ ኢሎም ሸንኮለል ዘብልዎ ዘለዉ ድማ ድሮ ናይ ኣፅዋር መፍረይ ቦታ ሃኒፀ ኢሉ ታህዲድ ክገብር ጀሚሩ ኣሎ ስለዚ ድሮ እቶም ኢትዮጵያውያን ነቲ ኣፍሪየ ኢሉ ዝምክሓሉ ዘሎ ክዛረበሉ ጀሚሮም ኣለው እስካብ ዝስምዕዎም ሚኒስትር አብይ አህመድ ጥይት ኤክስፖርት ማድረግ ጀመርኩ አሉ። የሜካናይዝድ አቅም የሚያሳድግ መሳሪያ ማምረቻ ገንብተናልም ብሏል። የሻዕቢያ መንግስት 3 ኮንቴነር ተተኳሽ እንደዘረፋቸው ከተሰማ በኋላ የጥይት ማምረቻ ፋብሪካ ሲጎበኙም ተስተውሏል። ከእርሳቸው በፊት የነበሩት መንግስታት በኢትዮጵያ ውስጥ እንዲመረት ሲያደርጉት የነበረው ጦር መሳሪያን ማምረት ተግባርንም ሙከራ ነው ሲሉ ጠርተውታል። የሀገሪቱን የጨርቃጨርቅ ኢንዱስትሪዎችና የምግብ ማቀነባበሪያ ፋብሪካዎችን የዘጉትና በመቶዎች የሚቆጠሩ የፋብሪካ ሰራተኞችን ከስራ ገበታ ውጭ ያደረገ ፖሊሲን የዘረጉት ጠቅላይ ሚኒስትሩ አሁን ደግሞ የጥይትና መሳሪያ ማምረቻ ፋብሪካን ገንብቻለሁ ብሏል። በዚህ ተገነባ ባሉት ፋብሪካ ብሓፈሻ አብይ አሕመድ መናውራ ዲቕ ዝበለ መናውራ ኣብ ምዝርጋሕ ወፊሩ ከም ዘሎ እቶም ንዑ ዝያዳ ዝፈልጥዎ ግን እንታይ ይብሉ ኣለዉ ተሃዲድ ፈኸራን ተሃዲድን ምዃኑ እምበር ንካልእ ኣገደስ ፋብሪካታት ዝዓፀወሎም ከመይ ገይሩ እዩ ትካል ክኸፍት ዝኽእል ዝብል ዘረባ እዩ ዝስማዕ ዘሎ ስለዚ አብይ አሕመድ ክፍክር ተሃዲድ ክገብር ከም ንቡር ጌርና ስለ ዝወሰድናዮ ንቡር እዩ ኦፍኮርስ ናይ ኣፅዋር ዘፍሪ ትካል ክኽፈት ከሎ ነቲ ሃገር ኣገዳሲ እዩ ምክንያቱ ብመሰረቱ ኣብ 3-4 ዓይነት ኩናታት እያ ዘላያ ኣፅዋር ከም ዘድልያ ጠያይት ከም ዘድልያ ፍሉጥ እዩ አንጻር ሸኔ ኣብ ውጊ እዩ ዘሎ አንጻር ፋኖ ኣብ ውጊ እዩ ዘሎ ኣብ ትግራይ ኣብ ውጊ እዩ ዘሎ ስለዚ ብዓብዩ ብዙሕ ጠያይት የብክን ከም ዘሎን ብዙሕ ኣፅዋር የድልዮ ከም ዘሎን ኢና ንርኢ ዘለና ግን ሓንቲ ነገር ግን ክበርሃልኩም ክኽእል ኣለዎ ምናልባት ከም ኤርትራውያን እውን ዝያዳ ክንርዳኣን ከነስተውዕለላን ዘለና ጉዳይ ኣሎ ስለምንታይ ኣቢ ከምዚ ዓይነት ፋብሪካታት ወይ እውን ዝኾነ ይኹን ክኸፍት ከሎ ምስ ኩሉ ቲም ናቱ ከይዱ ሓረካት ክገብር ዝፍትን ድሕሪ ኢልካ ነቲ ህዝቢ ናቱ ብሬን ዋሽ ንምግባር ይሓንገሉ ብዙሕ እዩ ዝሰርሕ ዘሎ ብዙሕ ሓደሽቲ ነገራት ይፍጠር ኣሎ ሓደሽቲ ምዕባለታት ይኣትሎ ኣብቲ ዓዲ ኢሜጅ ናይቲ ዓዲ ንቕይሮ ኣለና ዝብል ሓሳባት ክእቱ ስለ ዝደሊ ይሰርሓሉ ድማ to some extent ምክንያቱ ከምዚ ዓይነት ፍላሽ ካብቲ ተገበረ ዝተፈላለዩ ቪድዮ ዝተቀናበረ ትሕዝቶታት ሒዙ መፅዩ ነቲ ማርኬቲንግ ክገብሮ ከሎ ኣብ ርእሲ እቲ ህዝቢ ኣመና ምዕባለ ይግስግሱ ከም ዘለው ቅልጡፍ ዝኾነ ለውጢ ይግበር ከም ዘሎ እቲ ሃገር ድማ ትግስግስ ከም ዘላ ኣብ ዝበለፀ ደረጃ ቆይ በፂሓ ከም ዘላ እዩ ክነግሮም ዝፍትን ብፍላይ ብዓይኒ ወታደራዊ ድማ ዝኩሉ ኣፅዋርን ድሮናትን እንተለና ንኤርትራ ንክንስዕር ሓሰብ ንኸነማልስ ዓቕሚ ኣለና ክብሉ ኢኻ ትሪኦም ኣብ ሶሻል ሚድያ ከምኡ ብሎ ኣለዉ ግን እቲ ሓቂ እሱ ጥራይ ኣይኮነን ሓደ ገፅ ናይቲ ሓቂ ጥራይ ክባካ ዝፍትን ታንክስ ጋድ ኢንተርነት ስለ ዘሎ ንሕና ግን ነቲ ሓበሬታ ብኩሉ ገፅ ኢና ክንረኽቦን ክንፍትሾ ንፍትን ዘለና
ዝኻ ኩሉ ሰብ ከስተውዕለሉ ስለ ዘለዎ እዩ just give me a second ውስጥ 2 ዓመት ባልሞላ ጊዜ ውስጥ ይሄ አቅም ተገንብቶ በማየቴ በጣም ከፍተኛ ክብርና ደስታ ይሰማኛል። እኔ ወታደር ነኝ፣ ይገባኛል። በውትድርና አካባቢ የሚጎሉ ነገሮች በኦፕሬሽን ጊዜ እንዴት አስቸጋሪ እንደሆኑ እረዳለሁና አሁን ኢትዮጵያ ስጋት የለባትም። ዶክተር ይዝበሃል ኣነ ወታደር እየ ዝብል ዘሎ ከመይ ኣዛ ጉዳይ እዚኣ ናይ ዓቢ ነገራት ብዙሕ እንዲሁ ደሎ ክፉት ሕቶታት መልሲ ዘይረኸብና ኣሉ ፒኤችዲ ከም ዘለዎ ዶክተር ኣብይ ኣሕመድ ይዝበሃል ስለዚ ወታደር ዲ ወላ ስኮላር ክርዳእና ይክእልኒ ብውትድርና ኮነሬል ኣለዎ ብትምህርቲ ድማ ፒኤችዲ ኣለዎ just how fake this thing is ብንጹር ንኽትፈልጦ ማለት እዩ ነወዲ 40 ክንደይ ዓመት እንተሎ ፒኤችዲ ንኽትገብር ጥራይ ክንደይ ዓመታት ዘድልየካ ከምኡ ድማ ውትድርና ኸድካ ድማ ኮነሬል ንኽትገብር እዚ ደሉዥን ጥራይ እዩ በዚ ኾነ በይቱ ኣፅዋር ኣፍርየ ኣለኹ ክብል ከሎ ንምንታይ እዩ ዶክተር ኣብይ ኣሕመድ ከምዚ ዓይነት ዘረባታት መጀመሪ ይኮነን ንሰምዖ ዘለና ነዳዲ ረኺበ እዛ ሃገር እዚኣ ስለዚ ነዳዲ ንደገ ክንሰድድ ጀሚርና ኣለና ክብል ከሎ ሰሚዕና ኢና ወርቂ ረኺብና ኢና ክብል ከሎ ሕሉፍ ሓሊፉ ቅድሚ ዓመት ኣፍ ደገ ባሕር ረኺብና ኢና ንፈጣሪ ተመስገን ኢና ንብሎ እምበር ኪኑ ዝበሃል እንታይ ኣሎ ኢሉ እኳ እዩ ናይ ሶማሊላንድ ሜሞራንደም ኦፍ አንደርስታንዲንግ ምስ ፈረመ ኣብ ቅድሚ ቴሌቭዥን ኣብ ቅድሚ ዓለም ንኣምላኽ ተመስገን ኢና ንብሎ እምበር እንታይ ኣፍ ደገ ባሕሪ ድሌትና ሰሚርና እዩ ሰበር ዜና ኢሎም ድማ ኣፍ ደገ ባሕሪ ተረኺቡ እዩ ብምባል ኩሉ ሚድያናቱ ተዛሪቡ እዩ ኣብዚ እዋን እዚ ሓንቲ ኣርቲክል ኣብ ኢኮኖሚስት ዝወፀታ ኢሎም ኣለው ኣብይ ኣሕመድ ኩላታ ናይ ሶማሊላንድ ትበሃል ዝነበረት ሓሸውየ ከም ዝቐተላን ደየላ ምዃናን በንጻሩ ምስቲ ኣብይ ኣሕመድ ዝቃዶ ኣካውንታት ብምሉእ ናብ ኣሰብ ናብ ኤርትራ ዘተኮረ ፕሮፓጋንዳ ብዝሰፍሐ መልክዕ ይገብርዎ ከም ዘለዉ እዩ ዝንገር ስለዚ ቁጠባ ናቱ ኣብ ሽግር ከም ዘሎ ዝንገር ሃገር ኣብ ከምዚ ዓይነት ዓንዳሪታት ነቲ ናራቲቭ ነቲ ዘሎ ዕግርግር ነቲ ዘሎ ሽግር ንምሽፋን ዝጥቀመሉ እዩ ጀዋር መሐመድ ሓንቲ ጽብቕቲ ጽሕፍቲ ኣውፅኡ ነይሩ እንታይ ትብል ንሳ ድማ ኣብዚ ሓለፈ ፖለቲከኛ አንዳርጋቸው ጽጌ ኢትዮጵያ ትፈራረስ ከም ዘላን ኣብይ ኣሕመድ ድማ ናይ መወዳእታ ናይ ኢትዮጵያ ህላወ ከጥፍእ ዝኽእል መራሒ ክብል ከሎ ጀዋር መሐመድ ድማ ብተደጋጋሚ ክዛረብ ቀኒዩ ልሕጂ ድማ ብዛዕባ ቁጠባ ናይ ኢትዮጵያ ሓድሽ ጽሑፍ ኣውፅኡ ነይሩ እንታይ ዝብል እሱ ድማ ቅድሚ ኣብ 2024 ወርሒ 7 ኣቢሉ ፍሎቲንግ ሬት ወይ ድማ እቲ ናይ ኢትዮጵያ ፊክስድ ኤክስቼንጅ ሬት ዝነበረ ነቲ ምዱብ ዝኾነ ናይ ሸርፊ ለውጢ ዝነበረ ኣብ ዕዳጋ ክውሰን ኢሉ ድሕሪ ምፍናው 53 ብር እንተነይሩ ንሓደ ዶላር ኣብቲ ግዜ ክጅምር ከሎ ሎሚ ናብ 150 ናብ ፀሊም ዕዳጋ ገፁ ቀሪቡ ከም ዘሎን ወላ እውን እቲ ማእከላይ ባንክ ሴንትራል ባንክ ናይቲ ሃገር ዝገብሮ ዘሎ ኣገባብ ምስራሕ ኣብዩ ከም ዘሎ ስለዚ እቲ ሴንትራል ባንክ ወይ ከዓ ናሽናል ባንክ ኦፍ ኢትዮጵያ ዝበሃል ነቲ ብር ጨረታ ክቦ ከሎ ብ135 ይሸጦ ከም ዘሎን ተመሊስካ ናብቲ መንግስቲ ክሸጦ ክትከይድ ከለካ ግን ብ125 ንክሸጦ ይግድድ ከም ዘሎን እዚ ድማ እንታይ ዘርኢ ድሮ ነቲ ፍሎቲንግ ሬት ዝብል ናብ ዕዳጋ ብዕዳጋ ክውሰን እትሸርፊ ዝበሎ ክቋፀሮ ኣብ ዘይከኣለሉ ደረጃ በፂሑ ከም ዘሎን እቲ ሎጂክ ድማ እንድሕሪ ብ135 ካብቲ መንግስቲ ትገዝኦ ኣለካ ተመሊስካ ክሸጦ ከለካ ብ126 ብር ሽጦ ዝብለካ ተኮይኑ ኦልሬዲ ሬስትሪክሽን ጀሚሩ ከም ዘሎን እዚ ድማ እቲ ዝገብርዎ ዘሎ ቲያትር ካብ ምዃን ሓሊፉ ቁጠባ ናይቲ ሃገር ኣብ ሓደገኛ ኩነታት በፂሑ ከም ዘሎን ወላ እኳ ክሽፍኖን ክሽቅጠሉን ይፍትን እንተሎ ነቲ ናይ ቁጠባዊ ኩነታት ክሽፍነሉ ኣብ ዘይክል ደረጃ ተበፂሑ ከም ዘሎ እዮም ዝነግሩ ዘለዉ ስለዚ ኣብይ ኣሕመድ ዝደለዮ ድራማ ክገብር ክእል ሓንቲ ኣብዚኣ ኩሉ ሰብ ክግንዘባ ዘለዎ ኣነ እውን ብዓይነ ምስትውዓል ክንሪኦ ዘለና ዝብሎም እቲ ዝገብሮ ኣገባብ ኪኖቱ ንሱ ንቁጠባ ዝብሎ ዘሎ ንፕሮፓጋንዳ ነቲ ህዝቢ ኣብ ጎንኻ ንምስላፍ ብዙሕ ስራሕ ብዙሕ ድኻም ይገብር ከም ዘሎ ኣብዚ ስምዕዎ ሕጂ ኸ የሰራዊት ሪፎርም ሲጀመር አንዱ የሪፎርሙ ሴንትራል ፖይንት መሆን ያለበት በዲፌንስ ትጥቅ ራስን መቻል የሚል አቅጣጫ ነው የተቀመጠው። አቅጣጫው በመነሳት በርካታ እቅድ ወጣ። እቅድ ከወጣ በኋላ አሁን አቅም ተገነባ ማለት ነው። ያኔ ጥይት ለመግዛትም ችግር ነው። ምክንያቱም ወዲያው ወጥተህ እንደ ከረሜላ አይደለም የምትገዛው ተቀምጠው ነዚ ፊልድ ማርሻል ናይ ኢትዮጵያ ሓለቓ ስታፍ ወይ ከዓ ሓላፊ ናይቲ ሰራዊት ናይ ኢትዮጵያ
ري كتب لها الله انتاي رأيك already بزح سألتات كم زلكم خاطري زيت زرعبي فيلد مارشال ناتوميو مسب كتفرد له ويقال يدخلني خاقن جزءاتنا يولف مخانم بزي خاطرت أكلاتهم the body cannot lie أكلات كاي أي حسنيو لذي يوم يوم تم راحتي نا إثيوبيا maybe Abiy Ahmed is not like that but in general كنريو خلنا تمرحنت ناي وتهدراو مرحتنا إثيوبيا بعد فيلد مارشال تزعبي مرحناتهم برهان جولايهم تريزون لهم مجزانا يصوار كم شوكولاته وين كرميلا مجزا يكونن بزح بروسيس يزلوا أبي أحمد درو إكسبورت نقبر جميرنا نخالو تقراتون كشي جميرنا يبلالو جن حدا بزيد ما كابي كم زرخبوت حبريتا دما بزخا بعلم كالوت إثيوبيان زو صوسمو ጥግና የድሮን ጥቃት ለመመከት ዝግጁ መሆኗን አሳወቀች። ኤርትራ ለአብይ አህመድ ኤርትራ በተለያዩ ሀገራት ክልሎች በጠላት ድሮኖችና በኦፕሬተሮቻቸው መካከል ያለውን ግንኙነት ማደናቀፍ የሚችል ቋሚና በእጅ የሚያዙ የድሮን ማምከኛ ጃመር ተግባራዊ ማድረጓን ከኤርትራ የዜና ምንጮች የተገኘው መረጃ ያመለክታል። ኤርትራ ይህንን ያደረገችው ድሮኖች በኤርትራ ላይ ያደርሱ የሚችሉትን ስጋቶችን ለመከላከልና የብሔራዊ ደህንነትን ለማጎልበት ያለመ ነው ተብሏል። እነዚህ መሳሪያዎች የድሮን ግንኙነቶችን ለመጥለፍና ለማጥፋት ሰፊ ሽፋን በመስጠት በተመረጡ ቁልፍ ቦታዎች ላይ ስልታዊ በሆነ መንገድ መተከላቸውንም የኤርትራ ሚዲያዎች ጠቅሷል። የሰው አልባ አውሮፕላኖች በሐፈሻ ኤርትራ ስፔሻል ድሮንስ ወይውን አቢት ተሰኪምካ ነቲ ፀረ ድሮን ክኸውን ዝኽእል ከምኡውን ጃም ክገብር ዝኽእል ናይ ድሮን ሓበሬታ ናብ ቦታኻ ንኸይሉ ጃም ክገብር ክፈጥር ዝኽእል ዓቕምታት ከም ዘለዋ እዮም ባዕሎም ክዛረቡ ዝፍትኑ ዘለዉ ብዙሕ ግዜ ብዙሕ ሓበሬታ ኢና ንሰምዕ ኤርትራ ብዙሕ ቴክኖሎጂ ካብ ኣፅዋራት ከም ዘለዋ እዮም ዝዛረበቶም ኢትዮጵያውያን which is good ጽቡቕ እዩ ከም ዝብላ ይሰኣኑ ገለገሊኦም ድማ ኤርትራ ብዙሕ ኣፅዋር ካብ ኢትዮጵያ ወሲዳ ስለዘላ እዚያ እስከስምዕዋ ኣተሓሒዘ ክበኩም ክነግረኩም እንታ ከዚህ ውጪ ስርዓቱን አስጨንቋል በደንብ አድርጎ አስጨንቋል ስርዓቱ ምክንያት ቢያጣ በአማራ ፋኖ በሁለትና በሶስት ቀን ትጥቅ አስፈታለሁ ያልኩትን ኃይል በሱ ተሸነፍኩ ከሚባል ወይ ግብፅን ጎትቼ ላምጣት ወይ ኤርትራን ጎትቼ ላምጣ ወይ ሱዳንን ጎትቼ ላምጣና የነሱን ስም ይዤ በአገር ስም ብሸነፍም ልሸነፍ እንጂ በነሱ ስም ከምሸነፍ በማለት በግድ የተኛውን አንበሳ ጭራ እየነካኩ በርቀት መነካካት ማለት አንዱ ይሄ ነው፣ ትልቅ ነው፣ ኪሳራ ነው። ብሓፈሻ እንታዩ ዝበሃል ዘሎ አብይ አሕመድ ኣማውቱና ዝዓይነቱ ኣካይዳ ይኸይድ ከም ዘሎ ማለት ንፋኖ ክስዕር ዘይከኣለ ምስ ፋኖ ድሮናቱን ኩላ ኣፅዋራቱን ተጠቂሙ ክሰልጦ ዘይከኣለ ሕጂ ምስ ካልእ ሃገር ክዋጋ ምድላዩ ነቲ ውሽጣዊ ፀገም በቲ ውሽጣዊ ሓይሊ ተሳዒሩ ተዳኺሙ ከይበሃል ምንታን ምናልባት ንደገ ካልእ ፀላይ ንኸናዲ ልዕሊ ኩሉ ድማ ነቲ ጉዳይ እቲ ናይ ደገ ፀላይ ስለ ዘለኒ ናይ ደገ ብፍላይ ኤርትራ ዝኾነ ይኹን ምንቅስቃስ ተገይራትሉ ናይ ደገ ፀላይ መፀና ስለ ዘሎ ሃየተንሱ ርዱና ሃገርኩም ኣጥሕኑ ሃገርኩም ሓሉ ዝብል ፕሮፓጋንዳ ንምግባር ክጠቕሞ ዝኽእል እዩ። እዚ ኸ ሕጂ ወላቲ ተቃወመናቱ እንታይ ይብሉ ከም ዘለዎ ስምዑ። እዚ ኢትዮጵያ መንግስት የሚያደርገው ጥረት ካለ መደገፍ አለበት። መቼም ቢሆን ሻዕቢያ ለኢትዮጵያ ተኝቶ የሚያድር አይደለም። ኢትዮጵያ ውስጥ ዘላቂ የሆነ ሰላም እንዳይኖር፣ ዘላቂ የሆነ ኢኮኖሚ እድገት እንዳይኖር ሁልጊዜ የሚሰራ በስውርም በግልጽ ይሄን ትውልዱ እንደ ትውልድ ማወቅ አለበት የሚል እምነት አለ። እዚ ሕጂ ከም ትሪእዎ ዘለኹም ተቃዋሚ ናይ ኢትዮጵያ እዩ ዝበሃል። እቶም ተቃዋምቲ ናይ ኢትዮጵያ ዘሎ ኣረዳድኣ ሓደ ሓደ ግዜ ክሪኦ ከለኹ እቲ ተቃዋሚ ናይ ኤርትራ ከምዚ ዓይነት ኣረዳድኣ እንተዝህልዎ ኢኻ ትብል እንታይ ዝብል ዘሎ ሻዕብያ ብዛዕባ ናይ ኢትዮጵያ ምዕባልን ርግኣትን ሓንቲ ለይቲ እውን ደቂሱ ኣይሓድርን ኢትዮጵያ ንኽትበታተን ኢትዮጵያ ንኽትፈርስ ጥራዩ ለይቲ መዓልትን ዝሰርሕ እዩ ዝብል ኢትዮጵያ ብዛዕባ ናይ ኤርትራ ምዕባልን ሰላምን ሰሪሓ ትፈልጥ ማለት ድዩ? አሚን ክንዲ ኢትዮጵያ ንኤርትራ ዝበደለ ሃገር ክህሉ ይኽእል ግን እንታይ እሞ ዋላ ሓንቲ ትርጉም የብሉን። ንሕና እንታይ ኢና ክንብል ንኽእል መሲልኩም ንሳቶም ጭጉራፍሲ በዓል ሃሪማ በዓላ ትእውቅ ከም ዝበሃል ከምኡ እዮም ንሶም ይኽእሉሉ እዮም ከዓ ናይ ድራማ ሰባት እዮም፣ ናይ ሓሶት ሰባት እዮም፣ ናይ ነገራት ገምጢልካ ናይ ምዝራብ ስልጠና ዘለዎም እዮም። ስለዚ ኩሉ ነገር ዝገብርዎ ዘለዉ ድማ ብግምጣሉ ጥራይካ ከተንብቦ ትኽእል። ብግምጣሉ ንኸተንብቦ ምኽኣል ድማ ኣገዳሲ እዩ። ስለምንታይ እቲ መንግስቲ ኤርትራ ዝብሎ ወይ እውን እቲ ሃገራዊ ንዝብሎ ዘይቅበሎ ብዙሕ ህዝቢ ኣሎ መንጎ እዚ ሓደ ኤርትራዊ ዝብል ኣበይ ክስታይ ፖስት ገይሩ ነይሩ ዓሰብ ከይዳ በቃ ዓሰብ ይውሰዱ እሞ ድሕሪኡ ሰላም ተዝገብሩ ምስ ኢትዮጵያ ፅቡቕ እዩ ነይሩ ክሳብ ምባል ዝበፅሑ ተቃዋምቲ ኣለዉ። ስለዚ እንታይ ዘርእየካ እዚ
أبتي قال إيرتراوية زبل قل نخل أنا فيريفاي كجبري كلني إيرتراوية زبل بروفايل تاريخ إيرتراوي كعطوز تغل كلمة النت كل وي غليو بفلاي قال كابت تقام تقرأ تعود زبل زنبرة إيرترا بولا أنا بيتوبيا نخط أتو تجمع يبلون سلمتاي أكندي ولا كاب إيرترا فتحي دلية زبل انتلو كابي شعبيا زعوسي إيرترا نخط أف يمرز اللي قبل على سياسين قبل على شعبيا نزل ومسي أبي إيرترا زمت كل عين اتفقت ويلكم نايم بال درغيت كم زلهم يخاطري إذا كان تايزريكا بوليتيكا نياتات هيكون نزيم قيمة نياتاتيو رح نتن قيمتان زلهم يم تتصبغ نقروا انقع إيرترا بناتهم تعارن تبابن تنبر زنبرت حقرا يكونت ساتهم فنتت انتيلهم لاين إيرترا تزبلسه ترجعون لهم بفلاي أبزوا أنا زي إثيوبيا تخلص زلا أكايدا إيرترا والثانية قبل كله سلام تايو كلها تحب تاجندا زنبرت كم تناي تقرأي قداين بزح زنت أرى لو نتسب قدمي تقرأي من بارو أنا نبعري تقاوما ينير everybody knows زعباوي دش فن نقرأ يكونن تقرأي وقمز جمرجن أتي تقاوما يتبهيلو فتح ديمقراطية بيرترا خمسة زبل زنبرة تقرأي تعود سرايتنا يرترا قدم سالو قبل مس جمرة كن دايما اسي اوكي مسات مانينا لك كان خير نيرنا سلايقه اقول نخات سكيم كات غير نسلايقه انصرب حخات غير سلازي اتي تقاومز بهالكم هاجراودن بحد طمور سلازي يكون كل سمتا اجندا لو يتفلتنيغا كمز مدرخ كمصخلو ينتي ليبان تخكلنيا سبن دفلاليو حجي ونزنا يغداينا عصب زبل وزلو نيرتراويان تزبلسه اغاطاميو سلامتاي كل تغخيلان ليبان مرغتيو كفل سلازي جمر حزب إيرترا دما بحاده كتاخاخبن حدنتو كعيلن عدل هيبو سلازي مبزعتي زي إيرترا صقم كدعاتو إيرترا صقم إيرترا تزخف حيلي إثيوبيا حيلو قيني يفلتني إيرتراويان كوينو مس درغ زعطو بستفلالي منغدي نتقالسنا حزب إيرترا نتسقاينا حزب إيرترا زغددن زمررن زغبرو زنبرو نسميم if you agree comment مزريتو ناتاي منالبات زغراچو لحساب تلكم صحافو ناتي مرداتا ግን ስቃይና ህዝብ ኤርትራ ቃልስና ህዝብ ኤርትራ ንኽብርትዕን ንኽመርርን ዝገብሩ ዝነበሩ ኤርትራውያን ኮይኖም ምስቲ ናይ ደርጊ ስርዓት ምስ ናይ ሃይለ ስላሴ ስርዓት ዝሰርሑ ዝነበሩ እዮም ሕጂ እውን እንተኾነ እዚ ኣብ ደገ ዘሎ ህዝቢ ፍትሒ ንፍትሒ ቃልስ ክቃወም ንቡር እዩ ፍሉይ ነገር ኣይኮነን እቲ ዝዓበየ ፀገምናቱ ድማ እቲ ምስ ኢትዮጵያ ሕቡእ ኣጀንዳ ዘለዎ ከም ናይ ኤርትራ ሓላይ ኮይኑ ዝንቀሳቐሱ እዚኦም ሰባት እዚኣቶም ነነፂሮም ኣብ ዝፍለጥሉ ከምኦም ዓይነት ሰባት ድማ بتخكل أبز فلت ولك زين إيرترا تزقل لين زبالة المدرخ يتفتر زبل أمنت هلني قالوا النتي أقولني إذا سمعوا الجناب نتها تناهزبنا حيلي بزي خاون تسمع بقمت على كتب بخلقها زورنيا إيرترا بندرسه أنفلقوا بني وندموش جملا يتقلب باقرنو يكفلنو واقع من يأكل كان يبيت كونو كان يبيت بيتشا صوصو موتور بزيش وداك أجر بزيش تقرطا بيدك أجر لما تكمن أجر مريوش عمارو سلال نبر أي بارنا انتاي زبل زلو زحجي بانديرانا إيرترا كرخ الله كملس يزدلي زبل زلو بيلا غيرم بركم لساكاك خلالو سلسة ديوم ولا تشعات حواتك انت ديوم كواتوين ابي إيرترا متيوم اخلو خزورو متيوم رديت كبو متيوم بيت مرتكم رمتيوم مريت مريت زي مريتهم زي بحرومن كقبتون كسرقون يا متيوم سرق زي ما صدا ما تغبر كقد في إيرتراوي وشلخ يلو كمان دعلي يخبر زقبو سلازي انتاي يمزيوم زي حفر دموسي انتاي يزبها احفرون يمزيوم بفصم حفرت يبلومن نيرترا كورو متيوم سي إيرترا نحي بتعمية تحرقني كتحرقها تغلقها ليبان تحرقها سرق تمسي خادا ترمو تذكروا ስለዚህ ኤርትራው ድማ ትክክለኛ ተሐሳስባ ከልወሎ እዚ ይጅብ ወገንቲ አንዳራ ካይዳና ኢትዮጵያ ኮንኮሎ ነመለሳብቲ ፖለቲካ ናይ ጎረቤትና ዘሎ ድማ ብኩሉ መንገዲ ክንሪዮ ክንፍትንና ማዓት ሌባን ጉሒላንና ንርኢ ዘለና እቲ ኩነታት ግን ይቀያየር ስለ ዘሎ ብዝቀልጠፈ መንገዲ ሓደ እዚያ ስምዑ ደነዋል የኛ ፕሬዚደንት አይደለም ይቀየሩ ያልናቸው ቡድን ያወሱት የትግራይ ጀነራሎች ጌታቸውን ለማስወገድ እየመከሩ መሆኑ ተሰማም። ጀነራሎቹ ያሳለፉትን ውሳኔ ተግባራዊ እንዲደረግ ግፊት ለመፍጠር በመቀሌ ህዝባዊ ስብሰባ ላይ ግፊት ማድረጋቸውም ታውቋል። በሌላ በኩል በቅርቡ የተቋቋመው የጌታቸው ረዳ አስተዳደር ምክር ጌታቸው ረዳ ንመጓሓፉ ብዙሕ ስራሕ ይስራሕ ከም ዘሎ ይዝነገር አብስምዑ ደነዋል የኛ ፕሬዚደንት አይደለም ይቀየሩ ያልናቸውን ቀይረናል። ይሄ በግልጽ የታወጀ ነገር ስለሆነ ማለት ነው። ነገር ግን ፕሬዚደንት ለመቀየር ብቻችንን መተካት አንችልም። ማውረድ አይወክለንም ማለት እንችላለን።
ሌላ ፕሬዚደንት መተካት ካለብን ግን ከፌደራል መንግስት ጋር ነው መነጋገር ያለብን። ሶ ፌደራል መንግስትም እኛ ፕሬዚደንት ሊሆን አይችልም ብለን ያቀ ጌታቸው ረዳ እቲ ህወሓት በሃል ፓርቲ ጉሒፍና ኢና ንሕና ፕሬዚደንት ናይቲ ክልል ክኸውን ከም ዘይክእል ወሲና ኢና ግን ሙሉ ብሙሉ ካብ ስልጣኑ ንክንኣልዮ ንሕና ክንኣልዮ ጥራይና ንኽእል እምበር ካብ ስልጣን ከነውርደይ ንኽእል ኢና ምክንያቱ ምውራድን ምድያብን ኣብ መንጎ ህወሓትን ፌደራል መንግስትን ምርድዳእ ክግበር ስለ ዘለዎ ተዝቦ ገና ይተኣለየልና ኣለና እቲ ፌደራል መንግስቲ ድማ ናቱ ውሳነ ክሕዞ ጠጠው ከበሎ ፕሬዚደንት ክገብሮ ደልዩ ስለ ዘሎ ኣብ መንጎ ክልቲኦም ዓብይ ምምቕቓል ተፈጢሩ ከም ዘሎ ኢና ንርኢ ዘለና ኣብ መንጎ ህወሓትን እቲ ናይ ፌደራል መንግስትን ዘሎ ጋብ እናዓበየ ዝመፅእ ዘሎ እቲ ህወሓት ዝበሃል ሓይሊ ድማ ድሮ ምስ ዓቢ ዝኸዶ ዘሎ ኩነታት ኣብ ግምት ብምእታው ኣብ መወዳእታ እቲ ዘይተርፍ ኩናት ከጋጥም ከም ዝኽእል እዩ ዝንገር ዘሎ ወይ እቲ ህወሓት ሙሉ ብሙሉ ኣንጻር ህወሓት ኣንጻር ናይ ዓቢ ፌደራል መንግስቲ ደው ክብል ይኽእል ዶ እዩ ወታደራዊ ዓቕምናቱ ኣንጻር ዓቢ ደው ክብል ይኽእል ዶ ማንም ሰብ ክምልሶ ዝኽእል ሕቶ እንተሎ ድማ የስ ፋኖ ጠጠው ክብል ዝኽእል ተኮይኑ ህወሓቱን ጠጠው ክብል ይኽእል እዩ ሸነ ጠጠው ክብል ዝኽእል ተኮይኑ ህወሓቱን ጠጠው ክብል ይኽእል እዩ ስለዚ ኣብይ ኣሕመድ ዝኾነ ይኹን ኣላያንስ ኣብ ትግራይ ሶሊድ ዝኾነ ወታደራዊ ሓገዝ ደገፍ ከም ዘይብሉ ኣብ ኣምሓራ ሶሊድ ዝኾነ ወይ እውን ንጹር ዝኾነ ወታደራዊ ሓገዝ ከም ዘይብሉ ኣብ ዓፋር ውፁእ ዝኾነ ወታደራዊ ሓገዝ ከም ዘይብሉ ኣብ ሶማል ሙሉእ ዝኾነ ወታደራዊ ሓገዝ ከም ዘይብሉ ንርኢ ኣለና ምናልባት ኦሮሞ ጥራይ ከባቢ 30 ሚልዮን ወይ ገለለ ስለ ዘለዎ ካብ ወታደራት ካብ ደቡብ ወሲኽካ ወታደራት ንምቋም 1 ሚልዮን ወላ ወታደራት ንምቋም ንዓቢ ከቢድ ኣይኮነን ምክንያቱ ኢትዮጵያ ንፈልጠ ኢና ሽቕለት ኣልቦነት ጥርዚ ይደይብ ዘሎ መንእሰያት ስራሕ የብሎምን ስለዚ ኣብቲ ውትድርና ደሞዝ ኣሎ እንድሕር ኢልዎም ብዙሕ ሰብ ክኣቱ ከም ዝኽእል ፍሉጥ እዩ ስለዚ ወታደር ንክገብር ፀገም የብሉን ደገፍ ናይ ህዝብን ኩናት ንክገብር ግን ከቢድ ከም ዝኾነ ኢና ንርኢ ዘለና ሓደ እቲ ፖለቲካ ናይ ትግራይ ሕጂ ክንሪኦ ክንፍትን ኢና ይኹን መስካሊ ኣካል ይኹን መስካሊ ሓይሊ ይኹን ፀረ መንግስቲ ኢትዮጵያ ዝኾነ ምንቅስቃስ ህወሓት ይኹን ሰራዊት ትግራይ የብሎምን ሕዙ ነግረክ ኣለኹ ሓንቲ መረዳእታውን ክትቀርበ ይትኽእልን ባይዘወይ ካብ ጥርጣር ሓሊፉ ዝቐርብ ዘሎ በቃ ኤጌንስት ፎርሙላ ንቀሳቀስ ከም ዘለና ጌርካ ዝቐርብ ዘሎ ወይ ዝተሓሰበ ሸርሒ ኣሎ ወይ ከዓ በቃ ካብዛ ፎርሙላ እዚኣ ኣብ ዝኾነ እዋን ዋላ ልኡላውነትኩም ተወረሩ ዋላ ጀኖሳይድ ይፈፀምኩም ዋላ መዋፅእ ይሰኣኑ ዋላ ተፅቐጡ ኩሉ ዓይነት በደለት ዋላ ይቐፅል ካብዛ ፎርሙላ እዚኣ ወሲልኩም ከይትወፁ ዝብል መፈራርሒ እውን ክትከውን ትኽእል እያ ታትቀረብ ዘላ ስለዚ ንሕና ግን እታ ፎርሙላ ዝጀመርናዮም ፎርሙላ በታ ኣብታ ሰላማዊ ፖለቲካዊ መንገዲ ኣብቲ ሕጋዊ መንገዲ ትሰርሕ ፎርሙላ ሒዝና ኢና ንንቀሳቐስ ዘለና ኢለክ ኣለኹ ምዚኣ ተኣሳሲራ ሕዚ ኣብ መንጎ ኢትዮጵያን ኤርትራን ምትፍናን ዝመስል ነገር ናይ ቃላት ልውውጥ ዝመስል ነገር ቀይሕ ባሕሪ ማእኸሉ ዝገበረ ናሬቲቭ ምውርዋር ዘረባታት ምድላው ዝመስሉ ናይ ወታደራዊ ምርኢታት ገለታት ንርኢ ኣለና ማለት ኣነ ሕዚ እውን እዚ ኩነታት እዚ በዚ መንገዲ እዚ እልባት ይረክብ ይፍታሕ እዩ ዝብል እምነት የብልና ብሱር ከም ውድብ እውን የብልና ንሕና ኣነ እውን ይኣምንን ከም ውልቀ ሰብ እውን ዝኾነ ዓይነት ኣፈላላይ ኣብ መንጎ ህዝብታት ኣብ ውሽጢ ሓደ ሃገር ዘለው ይኹኑ ኣብ መንጎ ጎረባብቲ ህዝብታት ይኹኑ ሃገራት መንግስታት ብሱር ብኩናት ተጀሚሩ ብኩናት ዝውዳእ ነገር የለን ሕቶታት ብኩናት ክምለሶ ይኽእሉ ናብ ካሊእ እንክሊል ናብ ካሊእ ቪሸስ ሰርክል እናእተውና ህዝቢ ክውዳእ መንእሰይ ክውዳእ ሃፍቲ ክዓኑ ብሓፈሻ ካብ ትግራይ ዝመፅእ ዘሎ ዘረባ 2-3 ክንሰሚዕና ሽዑ ክንሰግር ክንፍትን ኢና ኣብዚ ካስምዑ ቀርቀረን ዋዕረታት ናይ ሰሓርቲ ምስ ሓዝኦ እንታይ ኢኻ ትስከፍ ዘለኻ ኢላቶ ሓንቲ ከመይ ድኣ ዘይስከፍ ኢሉ እዋ ክልተ ስለ ዝረገፀ ድሓር ተወጢጡ ከምዚ ሕማቕ ብዕራይ መኸዳ ለጢጥካ ምስ ገደፍካ ሉና መስመር ዝኣቱ እሞ ቤት ምክሪ ዝወሰኖ ናይ ግድን እዩ ስልጣን ክርከብ ኢሉ ሓሳዊ ተገራላይ ክፍለ ከበደ ይበሃል ካብ ዘላ ረደ ንትግራይ ሸኽሚ ዝኾና ንትግራይ ፀገም ዝኾና ግን የለን ወዲ ወረደ ንምንታይ ኢኹም ዝገብር እንታይ ኢልና ኣነ እትኒትን ክብሎ ይደልን ንወዲ ወረደ ህዝቢ ባዕሉ ከመይ ዝገልፆ ዝብል ክርኢ እሞ ከመይ ከም ዝገልፁ ወይ ስማዕ ሃይለ ይኮነ ዝፀርፈካ ዘሎ ኣስተውዕል እንታይ እዩ ዝገብር ዘሎ ዝወዲ እዚ ንምንታይ ኢኻ ከምኡ ዝገብር ዝብል ግን ናቱ ጥራሕ እንተይኮነ ናይ ካልኦት እውን ከቕርበልኩም እዩ ራይዎ
تونا نجر كأحد سب كلت أجر دو أمن تقول تعتلو سو confused جفاوني حجي كاليت أجد أسمع بالن رياض لنا دما أمون جوزنا يتقرأ حيلن تبرجين حمد زبهال زنبرن زفتر زلوا كنتات كاريو زين بحق سجرميو برجين حمدو أمن تقول تعتلو سو confused جفاوني قالوا فلتي يعني عملت بيت برجين حمدو نبي تبقى هيدا ما تسوى كونفرنس أكايدو تخلع مسجانا لمنجستي يكون يهجبي إثيوبيا أبزي مسينا حلفنا تعوز قناة ألسنا اسم لكتو استغرقوا استعلامتو سو ذكركم ون علىكم بحبشو برجين حمدو كبعض اللوتي أودا دوبو كومبلكس وخون اللوتي حزي حددي برجين حمدو نيو كلتديو سلسديو علامو خنتايو تناويهم لسرحو يزبل مخان تغارو اتراوان ونم بقبو اير دوخ من زلو قومي مسلني هو ستالين نحنا نزبلكايو نحنا برجينا حمودو بالتي اسرا نفلت زي ناي اديس ابابا مورات نحنا كابت حدا زي نقبلو مبغسينا برجينا حمودو انصار وصاي نوصا اي نقبل إرتاون نزبهال خب سرخ بنقرالو أنا خنبر تقراون نتنلو إذا كذا إرتاون دي إرترانايز تيجي تيجي رايز دي إرترانايز دي إرترانايزيشن مالته مثل كذا له مجمع أنا قال إرتاون نتسي وبركينا ديو بقلدي تحسيبه صار له ما نتعاقروا من نتو تقراي مثل عايز مسرات سيلو يزهوتو تنتانمبر مارتين بلاوت بزعبا فانو الصحفو فانو أبقمنا خمزلون أبي أحمد يندل هز خمزلون تردي وزلو يمثل أنبو بوايخم حجون قنا كل مسمرنا سلف خمزلو زرعي ملكتي بسودان بسومال شعبيا إيدان تحويسا مريت إثيوبيا سيول تغيرو كافيل ستيت نلعلي نحوارو تهلو دوز بالحطو من لا سقلل بعد ما حوحات داقمايننا يموتن حية قتم دلوات مهلاهم مقم عيد الليندو تمالح واحد مسير تراي تراخبنا بحفشا كم تري ورد لهم أول وإن التكونتات أتنبه بيلو أن نخص بيلو تناخيفوان يروجن كم تزدلي أتيو كزارة بالله مرتين which is good قال نجارات كتزارة لهم بنوتر كتزارة لهم أقداسي كونن all this aside كابز وتاي نابتكالي وعزونا كنسجرسك أبير ترازلوزي بوليتيكا وحشوية نقدفو اسكبزي أنا خيج إذا فيديو زيا أب ناي إيرترا تزور على نساد ما ناي بحكة حجوسيا إيرترا كابز زلاتو ناي لمعتن قسقاسن مدرخ أو يوم أب ناي كويناتن ورا كويناتن كتوا بزاف ملك سرح كم زلينا نرزلنا حنت نعي أبزلن كني أزيا لبيدس لبيد سحابتني نلبيد رسرسات فيديو كريكمي كمل لسا إذا فيديو زيا أبزيا سمعوا واسكي من البعض قال يقوم ون أبقى لريقهم ما تكتلوا تخونيهم give me a second let me go here and then let's go ديغا غرست زحجي نري ادلنا ثلاثه خفاليا قداماي ديغا خلاي ديغا سالسيت ديغا دين ريا جن غزا نري ادلنا حد عبد ديغاي او زلو زي تراخيبو زلو ثلاثه عبد ديغا تاتيو بسالساي تسرح ديغا فانكوراو دبلوا بزدحرينا الله رابعاي ديغا بادميت كباب ابن حجر زلو حموشاي ديغا علي قدر اذا حموشته ديغاتات ابزا زوبانا دوباو علاباو زوبا الله مالتي ماي مستأكبه لمعات لك بأمتن استفعل لمعات تقايدلو حدا زي أحملتن فرتاتن كم دكتوري وصنعهم كالي تريت أبز خباب زلهم عقاب كالي ماي نايز خبابي كم زهره هو غيره أبس أمن نوه دكو عز نبره ماي كبدرك كوين جزبي إذا تري ورد لهم تريت أبز سفير نبره أبي كيدو ويقاش ويتكذا خيدي استنيرو كل ما يات مسكون خباب جن زيادة رايح ريشة زي كونه تريت نايز خبابون كأكب نايقاش بركب ملو تلو تريت تأكب كئير مالتي سبون بحصيل أو ككبابي ما يتفتيرو تحت بايتاو مايكا هبتيمو هزبي أبز خبابها أو تعددات كلام وحدات نبرة عبي تعددات كم زي كتري ودو لهم كبابي هم عددات تمسليت مالتي في مسألة زي منقسي إرتران لزوز أمدبكا كوربوريشن زراعة تريتن أبز زوبا حلافنات نايزي ديقاتاتن نايملو مع الزوبا توهيبوها أبزي يلم علو أبز زوبا زي حموش ديقاتاتن أربعة قدايم عبيت حريشاتاتن حموش ناشتو حريشاتاتن نايكرم تاوقن الله أنا مالتي هذا ديقا قرست أو زلمعيو كلا أبز فانكو صمود والكوهم زلمعيو أبز
ሳልሳይ ሕርሻ ዓዲ ዑመር ራብዓይ ዓሊ ግድር ሕርሻ ዓሊ ግድር እዘን ዓበይቲ ሕርሻ ኣብዚ ዞባና ኣለዋ ካልእ ንኣሽቱ ሕርሻታት ናይ ክረምቲ ከታይ ድብልዎ ከባቢ እምኒ ሓጀር ክሳብ 20,000 ሄክታር ዘለዎ ካብዚ ገለ ክፋሉ ብመንግስቲ ለምዕ ናይ ዝራእቲ ማለት እዩ ገለ ክፋሉ ከዓ ብህዝቢ ለምዕ ማለት እዩ እዚ ንሪኦ ዘለና ኣብዚ ሓደ ነገር ክበረሃሉ ነቲ ህዝቢ እውን ኣነ ደስ ዝብለኒ ማለት እዩ ምናልባት ገለገለ ኢኹም ኣይትፈልጡ እንትኾኑ ግን ኣብ ዲጋ ገርሰት ንሓፂር ግዜ ሰርቪሳዊ ተመዲበ ከም ዝነበርኩ ይዝከረኒ ስለዚ ድሕሪት መሊሳትኒ ማለት እዩ ገርሰት ሽዑን ኣብዚ እዚ ሕርሻታት እዚ ዳርጋ ኣይተጀመረን ነይራ ነው ከለኹ እቲ ዲጋ ኣብኡ እቶም ኩባንያ ህንፃ ሰገን ብጣዕሚ እዮም ዝጠማጠሙ ነይሮም እቲ ዲጋ ተወዲ ነይሩ ዳርጋ ኣብ ምውድኡ እዩ ቀሪቡ ነይሩ ሕደ ሳምንት እየ ገይረ ምክንያቱ ቀልጢፈ ስለ ዝወፃኹ ኣነ ብሓፈሻ ክሪኦ ከለኹ ግን ብዙሕ ስራሕ ከም ተሰርሐ ኢና ንርኢ ነቲ መንእሰይ ከብርሃሉ ዝደሊ ኣብዚ ናይ በዓል ናይ ገርሰት ፕሮጀክት ድዩ ናይ ካልእ ፕሮጀክታት ክግበር ከሎ መብዛሕትኡ ሰብ ዘይርድኦን ዘይሕዞን ዘሎ ኩነታት እንታይ ኣሎ መሲልኩም ሓን እዚኣ ኣብዚኣ ክበኩም ኣብዚኣ ስለትንፅር እታ ቪድዮ ንድሕሪት ክመልሳ እሞ ኣብዚ መፅአ ከበለልኩም ክፍትን እየ ግምሰከን ዞባት ኣብዚ ድሕሪት ነቲ ዲጋታት እናረኣዩ ክዛረቡ ከለዎ ከረየኩም እሞ ከም ንሪኦ ዘለና እዚ ዲጋ እዚ ዓብይ ፕሮጀክት እዩ ብዙሕ ወፃኢታት ዝተገበረሉ ድሓን ነቲ ሕርሻ እናኣዛወረ ከሎ ብዚያ ራእይዎ እዚ ነበረን ሸውዓነው ከለኹ ኣብዚ ዲጋታት እዚ ኣብዚያ ከባቢ ገርሰት ዘሎ ጥራይሲ ኣብ ፋንኮ ኦም ሓጀር ገርሰት ከባቢ ዓለግድር ካልእ እውን ጠቂሱ ነይሩ 5 ዓበይቲ ዲጋታት ተሰሪሖም ኣለዉ ኢሉ ናይ ኤርትራ ገንዘብ ዝዓበየ ኣብ ዲጋታት ይዝጠፍእ ዘሎ ዝበዝሕ ባጀት ናይቲ መንግስቲ ኣብ ዲጋታት ዝጠፍእ ዘሎ ውፅኢት ናቱ ድማ ኮምፕሊትሊ ወይ እውን ብዓብዩ እቲ ከተማታት ከምቲ ዝድለ ፅጋናታት ኣይተገበረሉ ክትርኢ ትኽእል ኢኻ ስለዚ መብዛሕትኦም ኢትዮጵያውያን ዝጥቀሙላ ዘለው ፕሮፓጋንዳ መብዛሕትኡ መንእሰይ ድማ ዳርጋ ወላ እቲ ተቃወመ ዝበሃል 10 ግዜ ዝዛረበላ ኣብቲ ሃገር ወላ ሓንቲ ከም ዘይተገበረ ገይሩ ዝዛረብ ተርዲኹም ኣለኹም ሓንቲ ምዕባለ ከም ዘይተገበረ ስለምንታይ ከምኡ ዝብል ምክንያቱ ተራ መንእሰይ ኤርትራዊ ዲጋ ክንምንታይ ባጀት ከም ዝወስድ ክንምንታይ ስራሕ ከም ዝሓትት ክንምንታይ ሃብቲ ከም ዝወስድ ኣይርድኦን እዩ ስለዚ ናይ ዲጋታት ይኹን ናይ ሕርሻ ስራሕ ኣብ ከተማታት ስለዘይረአ ሰብ ክርድኦ ይክእልኒ እዩ ዳትስ ዋይ ድማ ብዙሕ መንእሰይ ናይ ኤርትራ ንነዊሕ እዋን ኣብ ኤርትራ ወላ ሓንቲ ይግበር ከምዘየለ ገይሩ ዝወሲድዎ ዘሎ እዚ ኩሉ ኣብ ዲጋታት ጠፊኡ ዘሎ ሲሚንቶ ተንዲኖ ካልእ ዓይነት ንብረት ኣብ ከተማታት ተዝገብርዎ ነይሮም ነቲ ከተማታት ንምፅጋን ኣይመኸበደን ሰብ ግን እንታይ ምበልዐ ይትሕቶ እንታይ ምበልዐ እንታይ ምሰተየ እዩ ንሓዋሩኸ ንክንደይ ዓመታት ፓላሶታት ናረኣኻዮ ክትነብር ኣይትኽእልኒ ኢኻ መግቢ ዘድልየካ ብመግቢ ነብስኻ ክሳብ ዘይከኣልካ ከም ኤርትራ ዓይነት ሃገር ብዙሕ ግዜ ከጥፍዋን ከዓልይዎን ዝፍትኑ ሃገር ድማ ንነዊሕ ክትቅፅል ኣይትኽእልኒ ኢኻ ስለዚ ሓንቲ ነቲ መንእሰይ ኤርትራ ኣነ ከፍልጦ ዝደሊ ወይ እውን ዝያዳ ክጉስጉሰላ ዝደሊ እዚ ፕሮጀክታት እዚ ክንምንታይ ገንዘብ ከም ዝወስድን ክንምንታይ ስራሕ ከም ዝወስድን ክንምንታይ ፃዕሪ ሃሊኹ ከም ዘሎ ኣብኡ ክንምንታይ ካፒታል ናይ ኤርትራ ሃሊኹ ከም ዘሎ ኣይርድኦን እዩ ዘሎ እቲ መንእሰይ ዳትስ ዋይ ድማ ብዙሕ ግዜ ፀገም ምስ ጎረባብትና ክንርኢ ከለና ዝፍጠር ማለት እዩ ምናልባት ሓደ እቲ መንግስቲ ኤርትራውን ክቕይሮ ዝደሊ ዝብላነ እዚኦም ፕሮጀክታት እዚኣቶም ውሕስነት ናይ ምግቢ ጥራዮም ከረጋግፁልካ ዝኽእሉ እምበር ናይ ወፃኢ ሸርፊ ከምፅኡልካ ይክእሉን እዮም ኣብዚ እዋን እዚ ስለዚ ማዕረ ማዕረ እዚ ኣብ ሕርሻታት ዝግበር ዘሎ ገለ ክፋል ድማ ነቲ ከተማታት ናትካ ሓደሽቲ ፅርግያ ከይሃነፅካ ሓደሽቲ ህንፃታት ከይሃነፅካ ነቲ ዘሎ ከተማ ጥራይ ቅርፂ ናቱ ብምምሕያሽ ቦያ ብምልካይ ብምፅብባቕ ቱሪዝም ስሒብካ ናይ ወፃኢ ሸርፊ እውን ክትእቱ ትኽእል ኢኻ ናይ ወፃኢ ሸርፊ ወሲድካ ድማ ነዚ ሕርሻ እዚ ንከስፍሕዎ ብዙሕ ዕላማታት ከም ዘለዎምን ብዙሕ ፕላናት ከም ዘለዎምን እዩ ዝነግረና ዘሎ ስለዚ ኤርትራ ኣብዚ እዋን እዚ ካበያ ትረክብ ዘላ ናይ ወፃኢ ሸርፊ እንድሕር ኢልካ ገለ ካብቲ ማዕድናት ትሸጦ ዘላ ክኸውን ይኽእል ካልእ ድማ ካብ ደገ ንሰዶ ዘለና ገንዘብ ብዝተፈላለየ መንገዲ እዚ እኹል ክኸውን ይኽእል ዶ ክኸውን ኣይክእልኒ ንሓደ ሃገር ስለዚ ኤርትራ ተወሳኺ ካብ ደገ ዝመፅእ ዘሎ ቱሪዝም ብፍላይ ደቃ ካብ ደገ መፅኦም ነዚ ሃገር ከምዛ ሕጂ ነዞም መፅኦም ዘሎ ብናፃ እዮም ዘዝርዎም ዘሎ ባይ ደ ወይ ኩሉ እዚ ህዝቢ ዝዘውር ዘሎ መኪና መንግስቲ ባዕሉ ፋንድ ገይሩ ነቲ ካብ ደገ ዝመፅእ ሰብ ናብ ሃገሩ ንሃገሩ ንክፈልጥ ባዕሉ ገንዘብ እናኸፈለ እዩ ዘዛውሮ ዘሎ ስለዚ ንደገ እንድሕር ከይድኩም ተተመዝጊብኩም በቲ ዝግባእ እዚ ጉዕዞ እዚ ብናፃ መንግስቲ ከም ዘፍቅድ ዘሎ ህዝቢ ንሃገሩ ንክፈልጥ ኢሉ ዝገብሮ ዘሎ እዩ እዚ ካ እንታይ ዘርእየካ ቱሪዝም ኣብቲ ሃገርና እንድሕር መፅኡ ተወሳኺ ገንዘብ ነቲ መንግስቲ ካልኦት ፕሮጀክታት ነዞም ጀሚርዎም ዘሎ ናብ ዝበለፀ ክወስዶም ናይ ፅማቕ ናይ በናና ድዩ ናይ ማንጎ ድዩ ናይ ኣራንሺ ድዩ ናይ ካልኦት ፍሩታታት ንክገብሩ ፕላን ኣለዎም ምክንያቱ ሕርሻ ፍሩታ ሓንሳብ መፅኡ ንነዊሕ ኣብ ሸልፊ ስለዘይፀንሓልካ
كم ጽማቕ ጌርካ ተቐሚጥካ ግን ነዊሕ ክጸንሐልካን ናብ ዝተፈላለዩ ቦታታት ከተብጽሖን ትኽእል ኢኻ ስለዚ ኣብቲ ሃገር ዝግበር ዘሎ ስራሕ መብዛሕትኡ ግዜ ግን ከምቲ ዝድለይ ኣቓልቦ ዘይሂቦ ዘሎ ተብደገ ዘሎ መንእሰይ ከምዚ ገይሮም ኤሪሊንክ ስለ ዝገበርዎ ካብዛ ኩርሰይ ሓፊለ ይቐን የለይ ዝብሎም ዘለኹ ኤሪሊንክ ናይ ብሓቂ ጽቡቕ ስራሕ ከምዚ ዓይነት ፕሮጀክታት ናብ ኩሉ ዲጋታት ነቲ ህዝቢ ከምዚ ሙሳት ራዴኮነስ ነቶም ደገ ዘለና እውን ከምዚ ዓይነት ሓበሬታ ክትቡና ብምኻልኩም ካብ ልብየ ደመስግነኩም ይቐን የልና በሉለይ ፕሊስ ናብ ኤሪሊንክ ከይድኩም ነታ ቪድዮ ራይዋ ስምዑ ዋልዕሉ ኩሉ ብዙሕ ሃብታም ዝኾኑ ትሕዝቶን ሓበሬታን እዩ ዘለዋ ኤርትራ ናበይ ገጻ ትኸይድ ከም ዘላ ድማ ካብኣ ብቐረባ ክትምሃር ትኽእል እናበልኩ ናይ ሎማ ርሳብ ዝኽውድየ ምዝያ ደርፊ ክገትፈልኩም እየ ላይክ ምግባር ሰፖርት ምግባር ድማ ናይ ወትሪ ሕቶናን ፃውዒትናን እዩ ስለዚ ምዝያ ክገትፈልኩም